سلام كميل لكم كبرات تخطيتي نايز channel أبز فيديو بزعوا ولفو قبر حبون ساعدونا تنقروا لكم إيه سناي تعليد ولف سيغان ساعبيناتون سيغا وي قبر حبو انتاي قبر حبو وي سيغا زبحال سمعت كان باللعال أرزينا وسيبا ودستان موصح باللعت من خاص كبر عرسة من القاحي قبر حبو فصوم سوات أبناء وسع عوافي لك أخم نور أب مونغو خلط سوات زقبر قبر سقا زلعالو وسيبا ودستا وتحيو كابلك سوات وزعي قبر حبو فصوم إنساتون كم دلو مصنع تاتحلو جن قبر حبو بحكي خفت أمدلو تقواردي هذا مصنعات كم تحضروه لك لعلي حمسة ميتا ودك توعتيو كل جزينا يتقيو فيلم يريو الزغعة بقدتها قبر حبو نخفت سمو يدفافو والفتقيو فيلم من قبر حبوون تسانيتيو كومدوما ملا علم بمليونات زقموتو دارقا كل عدم زلو ناي كل تيوتوتا الساقيلو زلو تحتاسابي زعباي أبزح زوان بزحات بولف سيغاستو تغيو التغبار نتفوصمو عرصهم سلسلو كميلهم الزلم دي خمزنا قفو كل جزي حاسون جمنغني سيغا أفلام أسي مسعبين وسيباو دفيت مسترع عالم زفتسمو لمد كستاتي أكالهم بزح لو تدمتقلون زغزفولون سلازخونا إذا كل جزي نوعي فتنا جزي إذا وسيباو زمدنا أدنا مجماركا أو وسيب مفيتسام دليت كان زحدركا حباري قبرحو فتسيم كامالات بقبرحو والفي تقرأي حمالات كناكم عمزي ترقم والفو قبرحو انتاكم دخونا مكنزابي لني مسعبيتن تكنولوجين حبريتان تتحيزو سيغا بمقوار وسيوا ودستا زوستو صحات ميلاتات كمني ديلدو فايبريتر كمون ملسالسي كوات وي لبريكنتس تأتاتيومن صبو مخان زوغزو مصحفتن صحفاتن تصحفو من يوم ازي عوي مستو عرضو الليو نقري حقن من نقار كابتلو برحاليفو زخلتو لديو زلو بتحزوا ولا نيوسي بمصامرت زلو مسوات من حاليفو قروحو يفتمو قروحو بالصعبين وخمنطاصر زي يخلو كان تخونه حاليفو انتفتمنايو زي مكر ولا تخونه منالبات حرحره طقمتات كله يخلو نعلمت سبرمو ويكا عشقرو كلقس دلي ولي توعتاي ما انتان كلقس دلدل وسيواو زمجنا زي ولو قلسب وسيواو دفيتو زقن خبل بتمساسالي كاوسي ولا تمحل لفتي لبدام حمام المكلخة قبر حبو كفتسم يخيل قبر حبو والفين تخوينو وي نزي قوارص عرصة صلاة مخنيات نتخوينو قدم تقطعو كتبو لك ازي بكلينيكا وصاوعة أب زجدد وسيوا بحري وي بإنجليزية compulsive sexual behavior أب زبال مبدأ إذا خا بزح صعبينات الله قرأتات قبر حبو بزحاتو كان تخونو تقلل بزولا ملكعو أب شدشته كم قولي خليه كبرات تختاتلتي صعبينات قبر حبو أشدش تقليلنا كنريبنا اتحدد تحط أفراي زيغا مخان أب كندي أب ترقم دلو سراح منطاف بوزح جزي أب مفتصام قبر حبو سلازواخن نا جزي بخنت كمون كسرة أفراينات كل خير بورف قبر حبو تدقو سوات بوزحات ساعتات صيف ليتاتن سئلتاتن ويكعا فورنوغرافي أمرأي سلازواخنوه
ትሑት ኣፍረይቲ ግለሰባት ንምዃን ይከኣሉ ካልኣይ ዘይክውን ግብረ ስጋዊ ትፅቢት እዚ ባህሪ ኣብ ቤተሰብን ምስ ሰባት ዘለካ ርክብን ብዙሕ ሳዕቤን ክፈጥር ይኽእል ብበዝሒ ግብረ ሕቡእ ዝፍፅም ሰብ ዘይምስል ወሲባዊ ትፅቢት ኣብ በዓልቲ ቤቱ ክሓድር ይኽእል ሽዑ እዚ ንምፍታሕ ንዘይቁስን ቤተሰብ ከምኡ እውን ኣብ ጉዕዞ ፍቕራዊ ርክብ በቲ ቐይ ዝበሎ መፃምርቲ ንፅላኣትን ቂምን ይዳርግ ሳልሳይ በገዛ ርእስኻ ጠባይ ወይ ክእለት ለጠቕ ዝበለ ርእቶ ምህላውን ብማሕበረሰብ ምግላሉ ከምዚ ዓይነት ባህሪ ዝፍፅሙ ንስነ ልቦናዊ ንሕፍረትን ውርደትን ጣዕሳን ይዳረጉ ከምዚኦም ዝበሉ ሰባት ብስነ ምግባር ስሱዓትን ወሲባዊ ብዕሎጋትን ኮይኑ ስለ ዝስምዖም ኣብ ገዛ ርእሶም ክእለት ወይ ጠባይ ትሑት ኣረኣእያን ብማሕበረሰብ ምግላልን የጋጥሞም በዚ ወልፊ ዝተጠቕዑ ኣፍላ መናእሰይ ንትምህርቲ ምስናፍ ከምኡውን ንኣካላውን ስምዒታውን ስነ ኣእምሮውን ጉድኣት ይቃልዑ ሓደ ሓደ ግዜ ናይ ወሲባዊ ድፍኢቶም ንምዕጋስ ኣብ ህዝቢ ዘሎ ቦታ ግብረ ሕቡእ እናፈፀሙ ዓርሶም ክረኽብዋ ይኽእሉ ከምኡውን ኣብ ቅድሚ ዓበይቲ ነጋሽን ንዘይግቡእ ወሲባዊ ኣረኣያን ክመርሖም ይኽእል እዚ ብምላሹ ኣብ መንጎ ወላድን ውሉድን ዘይምቁዳድ ይፈጥርን ብኡ ዝተለዓለ ድማ ናብ ሕማቓት ልምድታት ከም ናይ ገዛን ትምህርትን ቤት ፀቕጢ ንምኽኣል ኢሎም ናይ መስተን ሓሸሽን ወልፈኛ ይኾኑ ወልፊ ሴጋ ወሲባዊ ደስታ ንምርካብ ሓደሽቲ ስምዒት ቀስቀስቲ ሜላታት ብምጅማር ንብዕሉግ ዝኾነ ወሲባዊ ኣመል ክመርሖ ይኽእል ወዲ ተባዕታይ ወይ ከዓ ሰብኣይ ከም ናይ ቆልዑ ወሲባዊ ፊልም ምርኣይ ሰባት ክዳኖም ከውፅኡ ወይ ጥራዮም ከለዉ ተሓቢእኻ ብመስኮት ምርኣይ ወይ ከዓ ዝተቐልዐ ነፍሲ ንምርኣይ ዓይኒ መፍትሕ ናይ ማዓፆ ምብሳዕን ዋላ እውን ወሲባዊ ድፍኢት ንምርዋይ ሎቁ ምዕማል ዝኣመሰሉ ሕሉፍ ዝኾነ ወሲባዊ ልምድታት ከማዕብል ይኽእል ደቂ ኣንስትዮ እውን ልክዕ ከም ደቂ ተባዕትዮ ወሲባዊ ድፍኢተን ንምርዋይ ዝተፈላለዩ ነገራት ይፍትናን ወሲባዊ ዓመፅ ይገብራን ራብዓይ ቁጥዐ ቆርበት ብልዕቲ ቁጥዐ ቆርበት ብልዕቲ ካልእ ሳዕቤን ናይ ወልፊ ግብረ ሕቡእ እዩ እዚ ዘጋጥም ኣብቲ እዋን ፍጻመ ትኽክለኛ መለሳለሲ ቅብኣታት ወይ ብእንግሊዝኛ ሉብሪከንትስ ንብሎም መዘይ ምጥቃም እዩ እዞም ነገራት ብዙሕ ግዜ ግብረ ሕቡእ ምፍፃም ዝረኣዩ ኣሉታዊ ሳዕቤናት እዮም እዚ ባህሪ ባህልን ወግዕን ናይቲ ማሕበረሰብ ዝፃረርን ኣብ ግዜኡ ፈውስ ዘድልዮን ነገር እዩ ሓምሻይ ነዊሕ እዋን ዝፀንሕ ጭንቀት ብዙሓት ናይ ስነ ኣእምሮ ሓኻይምን ስነ ልቦናውን ግብረ ሕቡእ ምፍፃም ፅቡቕን ጠቓምን ከም ዝኾነን ንጭንቀት እውን ከም ዘይመርሕን ይገልጹ እዮም እንታይ ደኣ እቲ ዝፍፅም ሰብ ምስ ሃይማኖትን ባህልን ስለ ዝተሓዞ እዩ ዝጭነቕ ይብሉ እዮም እንተኾነ ግን እቲ ሓቂ ወላ ብዙሓት ኢኣመንቲ ዝኾና ምዕራባውያን ሃገራት ከምኒ ብኣምላኽ ብዘይ ምእማናት ቅድሚት እትስራዕ ኣብ ሃገረ ስዊድን ዘለዉ ሰባት እውን ድሕሪ ምፍፃሙ ዓርሶም ከም ዝፍልፍሉን ከም ዝጭንቑን መፅናዕትታት ይገልጹ እቲ ሻርሻይ ሳዕቤን ግብረ ሕቡእ ዓርሰ ፅላኣት እዩ ዓርሰ ፅላኣት ግብረ ሕቡእ ምፍፃም ክገልፎ እየ ኢልካ ትውስኑ እሞ ተመሊስካ እቲ ነገር ምስ ትፍፅሞ ኣብ ናይ ዓርስኻ ኣቋም ስለ ዘይትፀንዕ ዋጋ ዘይብሉ ኣቋም ዘይፀንዕ ሰብ ኮይኑ ስለ ዝስማዓካ ዓርስኻ ንክትፀልዕን ስዒቡ ድማ ኣእምሮኻን ኣካልካን ንክደኽሙ ትዳረግ እዚ ከዓ ናይ መስተን ካልኦት ወልፍታትን ጉዙእ ክትከውን ይደፋፍአካ ክቡራት ተኸታተልቲ እምበኣር
እዚኦም ካልኦቱን እዮም ሳዕቤናት ሴጋ ኣብ መጨረሻ ክብለኩም ዝደሊ ብዛዕባ ምፍጻም ግብረ ሓቡ ዘበራታትዑ መጽሓፍትን ጽሑፋትን ከይተኣምኑ ኮነ ኢሎም ነቲ ወጣት ክምርዱ ተጻሓፉ ምዃኖም ፈሊጥኩም ኣብ ዓርስኹም ብምስራሕ ወልፊ ግብረ ሓቡ ኣብግዱ እቲ ምንታይ ንሽጋራ እውን ሽጋራ ኩሉ ሰብ ክስሕቦ ከም ዝግባእን ጽቡቕ መነቓቕሒ እምበር ጉድኣት ከም ዘይብሉን ብዙሕ ግዜ ተደስኪሮም ነይሮም እዮም ስለዚ ኣሕዋተይ ኣብ ሓበሬታት ንምማይ ተጠንቀቁ ወልፊ ግብረ ሓቡ ጠጠው ምባል ከቢድ ድዩ እወ ወልፊ ግብረ ሓቡ ንምቁራጽ ከቢድ ክኸውን ይኽእል ምቁራጽ ወልፊ ግብረ ሓቡ ቆራጽነትን ውፊነትን ዝደሊ ግስጋስ እዩ ወልፊ ግብረ ሓቡ መንቀሊኡን ብኸመይ ክነቋርጾ ከም እንኽእልን ኣብ ቀጻሊ ቪድዮ ተጸበዩ ሰላም ኩኑ ኩሉ ግዜ ዓወትና ዓወት ዝመርሕ ተዓወቱ ቻው ፍትሕ በሉ يغني الليل